ሰላም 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 ንዓኹም ይኹን። ዝኸበርኩምን ዝኸበርክንን ኣብ ሕቑን ኣብ ቀረባን ዘለኹም ተኸታተልቲ መደብ ቻነል ኤምቲቪ ዝኸበረን ዝዓዘዘን ዕዙዝ ሰላምታ ካብዚ ካብ ቻነልና ቻነል ኤምቲቪ ዝኸበረን ዝዓዘዘን ይብፃሕኹም። ኣብ ዘለኹም በብግዜኹምን ሰዓትኩምን ሰላምታና ከም ወትሩ ግዜ ሰላም ንዓኹም ይኹን እናበልና ናይ ሎሚ ሒዝናልኩም ቀሪብና ዘለና ከመይ ጌርካ ወይ ከዓ ከመይ ጌርና ወይ ከዓ ከመይ ጌርቲ ንዛረብ ትግርኛ ብዘይ እንግሊዝኛ ንዝብል ርእሲ ዓንቀፅ ኢና ሒዝናልኩም ቀዲምና ዘለና ክሳብ መወዳእታ። ምክንያቱ እንግሊዝኛ እናእተና ኣብ ቋንቋ ትግርኛ እነብክሎ ስለ ዘለና ከመይ ጌርና ብስርዓትን ሕግን ወይ ከዓ ንዛረብ ልክዕ ብልክዕ ትግርኛ ብትግርኛ ከይእተና እንግሊዝኛ ንዝብል ኣርእስቲ ክሳብ መወዳእታ ፅሊፎም ክትሰምዑና ዕድሜናዩ እዚ ናብቲ ሕጂ ሒዝና ዘለና መደብ ክነብለኩም ሰናይ ምክታል።
ጣም ንዓኹም ይኹን ዝኸበርኩምን ዝኸበርክንን ኣብ ሕቑን ኣብ ቀረባን ዘለኹም ተኸታተልቲ መደብ ቻነል ኤምቲቪ ወይ ከዓ ኣይኤምቲቪ ዝኸበረን ዝዓዘዘን ዕዙዝ ሰላምታና ካብዚ ካብ ቻነልና ወይ ከዓ ካብ ልብታትና ሰላምታና ይብፃኹም። ብምቕፃል እዚ ዘቕረብናዮ መደብ ብፅሙና ክተከታተሉና ስለዝፅናሕ ዜና ካ